Take your time. ኣቦ ሰለስተ ቆልዑ፣ ኣቦ ዘጋጠሞ ሓደጋ ዝምልከት እዩ። ትማሊ ግን ከም ትሪእዎም ዘለኹም ብብዝሒ ፖላይስ ናብ ቤተ መንግስቲ ብምእታው ብሓይሊ ክኣስርዎ ክኢሎም ኣለዉ። ሮብድ ተዓሚፁ እዩ መሓመድ ሳላሕ። ሕጂ ካብ ኣሌክሳንደር ኢሳቅ መንጢልካ ንመሓመድ ሳላሕ ክትቦ እዩ። ሰላም፣ ከመይ ትኾኑ ጋይስ? ካፍ ኢሊን ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ከምቲ ልሙድ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ ሎማዓንቲ ናይ መጀመርያ ሓበሬታና እስራኤልን ሓማስን ኲናት ቃዛ ደው ንምባል ተሰማሚዐን ዝብል ዓቢ ዜና እዩ ማለት እዩ። እስራኤልን ሓማስን ብመንጎኝነት ኣሜሪካን ቀጠርን ግብፅን ነቲ ን15 ኣዋርሕ ዝቐጸለ ኣዕናዊ ኲናት ቃዛ ደው ንምባል ተሰማሚዐን ኣለዋ። ቀዳማይ ሚኒስተር እታ ኣብዚ መስርሕ ሽምግልና ወሳኒ ተራ ዘለዋ ንእሽቶ ሃገር ቀጠር ሸኽ መሓመድ ቢን ዓብዱራሕማን፣ እቲ ስምምዕ ብካቢነ እስራኤል ምስ ጸደቐ፣ ካብ ሰንበት 19 ጥሪ ጀሚሩ ተግባራዊ ከም ዝኸውን ኣፍሊጡ ኣሎ። ፕረዚደንት ጆ ባይደን ብወገኑ፣ እዚ ስምምዕ ኲናት ቃዛ ደው ዘብል፣ ኣመና ተደላይ ዘሎ ሰብኣዊ ረድኤት ፍልስጤማውያን ክበጽሕ፣ እሱራት ናብ ስድራ ቤቶም ክጽንበሩ ዘኽእል እዩ ኢሉ ኣሎ ማለት እዩ። ቀዳማይ ሚኒስተር እስራኤል ቤንጃሚን ያታንያሁን ከኣኒ ናይ መወዳእታ ዝርዝር እቲ ውሳነ ገና ከም ዘይወጸ ጠቒሱ፣ ፕረዚደንት ባይደን ነዚ መስርሕ ኣብ ምስጓም ዝዓበየ ተራ ከም ዘለዎ እውን ኣመስጊኑ ኣሎ። መራሒ ሓማስ ከሊል ኣልሃያ፣ እዚ ፍረ ጽንዓት ፍልስጤማውያን እዩ ክብል ተዛሪቡ ኣሎ። ብዙሓት ፍልስጤማውያንን ስድራ ቤት ጅሆ እስራኤላውያንን ነቲ ዜና ይጽንብልዎ እኳ እንተለዉ፣ ኣብ መሬት ግን ለውጢ ከም ዘይተራእየ እዩ ዝግለጽ ዘሎ ማለት እዩ። እቲ ውግእ ደው ኣይበለን ማለት እዩ። ካብ 19 ጥሪ ሰንበት እዩ እቲ ውዕል ክጅምር። ስለዚ ክሳብ እዚ ሕጂ እዋን እቲ ውግእ ደው ኣይበለን ዘሎ ማለት እዩ። እዚ ትሪእዎ ዘለኹም ካኒ ኣብ ጋዛ እዚ ዜና ምስ ሰምዑ ሓጎሶም ዝገልጽሉ ዝነበሩ እዩ። حبيبي، come to Gaza. ኣብ ጎደናታት ጋዛ ከም እትሪእዎ ዘለኹም ሰብ ወፂኡ ሓጎሱ ገልጽ ነይሩ። ኣዝዩ ዝሕጉስ ዜና እዩ። እንተኾነ ግን ከምቲ ቀዲመ ዝበልኩኹም እቲ ኲናት ደው ስለ ዘይበለ ከምዚ ዓይነት ሰለብሬሽን ኣብ ዝገብርሉ ዝነበሩ ቦታታት ናይ ጋዛ እውን መጥቃዕቲ ከም ዝተገብረ ድሒሩ ዝወፀ ሓበሬታታት ኣሎ ማለት እዩ። ስለዚ እቲ ዜና ኣዝዩ ደስ ዝብል እዩ፣ እቲ ስምምዕ ኣዝዩ ደስ ዘብል እዩ። ን15 ኣዋርሕ ብዙሕ ሰብ እዩ ሃሊቑ ማለት እዩ፣ ብዙሕ ክሳራታት ይጋጢሙ። ስለዚ እዚ ውዕል እዚ ኣዝዩ ደስ ዘብል ናይ ሰሙን ዜና እዩ ማለት እዩ። ኣብ ካልእ ዜና ምስ ሰግር ከኣኒ ናይ እስሩ ቤት ትእዛዝ መጺእዎም ግን ኢደይ ኣይህብን እየ ብምባል ክሳብ እዚ ሕጂ እዋን ዝጸንሐ ፕረዚደንት ደቡብ ኮርያ ተኣሲሩ ኣሎ። ትማሊ መራኸቢ ብዙሓን ፕረዚደንት ደቡብ ኮርያ ኢደይ ኣይህብን እየ ብምባል ድሕሪ ምጽናሕ፣ ትማሊ ግን ብሓይሊ ናብ ገዝኡ ብምኻድ ፖላይስ ብሓይሊ ገዝኡ ኣትዮም ከም ዝኣሰርዎ እዩ ተገሊጹ ዘሎ። ኣብ ደቡብ ኮርያ ኣብ ስልጣን ከሎ ዝተኣስረ ናይ መጀመርያ ፕረዚደንት ተባሂሉ እውን ተጸዊዑ ኣሎ። ፕረዚደንት ደቡብ ኮርያ ማለት እዩ። እቲ ፕረዚደንት ኣብ ዝሓለፈ ወርሕን ፈረቓን እንታይ ከም ዘጋጠሞ ብዘይተፈልጠ ኣብታ ሃገር ማርሻል ሎው ኣዚዙ ነይሩ። እዚ ኸኒ ብህዝብን መንግስትን እታ ሃገር ዓብዪ ተቃውሞ ከም ዝገጠሞ ይዝከር እዩ ማለት እዩ። በዚ ኸኣ ፓርላማ ተታሒዙ መርመራ ክግበረሉ ስለ ዝወሰነ፣ እንተኾነ ግን ክሳብ እዚ ሕጂ እዋን ኢደይ ኣይህብን እየ ብምባል በቲ ናቱ ፐርሰናል ሓለውቲ ክሕሎ ጸኒሑ ማለት እዩ። ትማሊ ግን ከም ትሪእዎም ዘለኹም ብብዝሒ ፖላይስ ናብ ቤተ መንግስቲ ብምእታው ብሓይሊ ክኣስርዎ ክኢሎም ኣለዉ ንወዲ 64 ዓመት ፕረዚደንት ደቡብ ኮርያ ማለት እዩ። ናብ ካልእ ሓበሬታ ምስ ሰግር፣ እዚ ትሪእዎ ዘለኹም ኣቦ ሰለስተ ቆልዑ፣ ኣቦ ዘጋጠሞ ሓደጋ ዝምልከት እዩ። እታ ዜና ከስማዕኩም። The innocent taxi driver killed when an oncoming car travelling the wrong way down a highway. እዚ ትሪእዎ ዘለኹም ኣቦ፣ እዚ ክትሪእዎ ዝጸናሕኩም ኣቦ ብጌጋ መንገዲ ብዝመጽእ ዝነበረት መኪና ተሃሪሙ እዩ ህይወቱ ክሓልፍ ክኢሉ ማለት እዩ። ታክሲስታ እዩ፣ ብጌጋ መንገዲ ብትመጽእ ዝነበረት መኪና እዩ ተሃሪሙ። Struck his vehicle has been identified. Father of three, Sendeku Tessema, ኣቦ ሰለስተ ቆልዑ ሰንደቁ ተሰማ እዩ ሽሙ። age 58, was driving ወዲ 58 ዓመት እዩ። two passengers home from Perth Airport on Monday morning when ካብ ኤርፖርት እዩ ሰብ ሒዙ ዝምለስ ነይሩ ማለት እዩ። ክልተ ሰባት ጽዒኑ ነይሩ። Another driver is thought to have deliberately crossed the centre line onto the Leach Highway. The two women in the back seat, aged 81 and 56, ዓበይቲ እንተን ፓሰንጀር እቶም ተጻዒኖም ዝነበሩ ማለት እዩ፣ 81 ከምኡውን 56 ዕድመን እየን እተን ተሳፊረን ዝነበራ ካብ ኤርፖርት ዝምለሳ ዝነበራ። were a mother and daughter returning home from a holiday. All በዓል ሕሊፈን እንዳተመልሳ ከለዋ እዩ ካብ ኤርፖርት ንገዝአን እንዳኸዳ። three died in the fiery head-on collision. The ሰለስቲኦም ሞይቶም ማለት እዩ። ታክሲስታ ከምኡውን ክልተ ተጻዕንቲ። other driver also died on impact. Mr Tessema's wife was ከምኡውን እቲ ብጌጋ መንገዲ ዝዝውር ዝነበረ እውን ሞይቱ እዩ። beyond distraught and needed an ambulance after she learned about the devastating news. Their 18-year-old ሰበይቱ እያ ማለት እዩ። ነዚ ዜና ምስ ሰምዐት ብኦምቡላንስ እያ ናብ ሕክምና ተወሲዳ። Daughter said that her dad was loved by all. His colleague, Sitan, said they met as they usually did that morning, spoke on the phone throughout their shifts, as was their routine. Sitan knew something was wrong when the contact suddenly stopped. So after 45 minutes, when I tried to call እዚ ትሪእዎ ዘለኹም ዘመድ ናይቲ ስድራ እዩ። him, he can't answer for me. The phone was off, says. Then I call him like nine times. Not knowing he'd died on the job. Take your time. He's a kind person. He, not me. So everyone, if he says I don't have anything, he help everyone. Police later revealed that the other driver made a conscious decision to drive on the wrong side of the highway, which is laned and separated by a center wall. ከም ትሪእዎ ዘለኹም እቲ ሃይወይ እውን መፈላለዪ ኣለዎ። ከመይ ገይሩ እዩ ብጌጋ መንገዲ ዝዝውር ነይሩ? ኣዝዩ ዝገርመካ ኣብ ሸለልትነት እውን ክኸውን ይኽእል እዩ ማለት እዩ። እዚ ሓደጋ እዚ ኣብ ኣውስትራልያ ብሶኒ ዘጋጠመ እዩ። ካልእ ምናልባት እዚኣ ደንጉየ ክኸውን ይኽእል እየ፣ ግን ናይ ዝሓለፈት ወርሒ ኢሳቕ ንመጀመርያ ግዜ ናይ ፕሪምየር ሊግ ብሉጽ ተጻዋታይ ናይ ዝሓለፈት ወርሒ ኮይኑ ኣሎ ማለት እዩ። እዚኣ ኸኣ ንመጀመርያ ግዜ እዚ ሽልማት እዚ ይወስድ ኣሎ። ስለዚ እንቋዕ ሓጎሰካ ንምባል እዩ ንኢሳቕ ማለት እዩ። በዚኣ ምኽንያት ከኣ እዛ ቪድዮ ከርእየኩም። ዘይተዋሕጠሎም ኣለዉ ኸኣ። ኣብሶሉት ጆክ፣ ኣብሶሉት ጆክ። እዚ የስሕቕ። እዚ ከመይ ኢልካ መሓመድ ሰላሕ the best player in December ገዲፍካ ንኣሌክሳንደር ክትቦ ከለኻ ኣብሶሉት ጆክ። ሮብድ ተዓሚፁ እዩ መሓመድ ሰላሕ። ዝበለፀ ተፃዋታይ ብጎልን ብኣሲስትን ዝነበረ መሓመድ ሰላሕ ንዑ ገዲፍካ ንኣሌክሳንደር ኢሳቅ። ጋንታ ተዓዊታ እያ፣ ሽዱሽተ ግዜ ተዓዊታ መፅያ፣ ዝበለፀ ጥቃዓይ ኣሎ ኣብዚ ሕጂ ሰዓት ኢልካ ዝበለፀ ተፃዋታይ ናይ ወርሒ 12 ተሸላሙ ክትህቦ ከለኻ እዚ ኣብሶሉት ጆኪንግ እዩ። ሮብድ ተዓሚፁ እዩ መሓመድ ሰላሕ። ሪያሊቲ ብጣዕሚ ዲስኣፖይንት፣ ብጣዕሚ እዩ ዘሕርቕ እዚ ነገር እዚ። ብትኽክል መሓመድ ሰላሕ ዓመቱ ወርሑ እያ ነይራ ኣብዚኣ ወርሒ 12። ትሩዝ ንዛረብ ተተባሂልና። በቃ ትሩዝ ሓሪቑ እዩ ዝዛረብ ዘሎ። ሓደ ሓደ ግዜ ካብቲ ስምዒት ውፅእ ኢልኩምሲ ደጋፊ ሊቨርፑል ኩን ደጋፊ ገለ ኩን፣ ኣትሊስት ንዓኻ ዝመስል ሰብ ተዓዊቱ ኣሎ። እሱ ከሐጉሰካ ኣይክእልን እዩ፣ እሱ ፍሽኽ ከብለካ ኣይክእልን እዩ፣ ዋላ ደጋፊ ሊቨርፑል ኩን፣ ግን ንዓኻ ዝመስል ተዓዊቱ ኣሎ። ሕጂ ምዃኑ መጀመርያ ግዜ እዩ ኢሳቕ ዘውዕዎ ዘሎ፣ ኣይሐጉሰካን እዩ እዚ? ብጣዕሚ ዲስኣፖይንት፣ ብጣዕሚ እዩ ዘሕርቕ እዚ ነገር እዚ። ማዕረ ክንድኡ? ብትኽክል መሓመድ ሰላሕ ዓመቱ ወርሑ እያ ነይራ ኣብዚኣ ወርሒ 12። ሪያሊቲ ትሩዝ ንዛረብ ተተባሂልና። ግን ሕጂ ካብ ኣሌክሳንደር ኢሳቅ መንጢልካ ንመሓመድ ሰላሕ ክትቦ ይትኽእል ኒኻ። እምበር ኣይምጸላእኻን ነይርካ ዶ? እዚ ሽልማት ወርሒ ወርሒ እኮ እዩ ዘሎ። ኣብዛ ናይ ኢሳቅ ግን ኣይተዋሕጠትሉን ፍጽም። እቲ በቲ ኮይኑ ኮንግራቹሌሽን ኣሌክሳንደር ኢሳቅ። በቃ ከምኣ ኢልካ ወዳእያ። እንቋዕ ሓጎሰካ ኢልካ ወዳእያ። እቲ ካልእ ዝተረፈ ዋላ ኣይንሰምዖን ኢና። ኣብዚ ወርሒ እዚ ብዙሕ ሸቶታት እንተመዝጊቡ፣ ኣብዚ ወርሒ እዚ ዝበለጸ ጥቃዓይ እንተነይሩ፣ ከምኡ ትብል ጸኒሕካ ዋላ ባዕልኻ። ስለዚ ኣብዚ ወርሒ እዚ ብሉጽ ተጻዋታይ መን ክኸውን ደሊኻ? ምናልባት ናይዛ ወርሒ እዚኣ እያ መቸም እታ ጸወታ። ስለዚ ናይዚ ወርሒ እዚ ትግብኦ እያ። ርእይቶ ክትህብ ትኽእል ኢኻ መቸም። ግን ኣትሊስት ዋላ ርእይቶ ክትህብ ከለኻሲ ንዓኻ ድመስል ሰብ ዝተዓወተ ስለ ዘሎ ተረዲኻ ኣለኻ። ትሕጎስ። እንታይ ይኹን ኮንኩም? ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።